እስመ አብ አቦናን ወልድ ተስፋናን መንፈስ ቅዱስ ቀዳሲናን ሓደ ኣምላኽና ኣሜን። ፍቁራት ኣሕዋቴን ሓቴን ኣብዚ ዓርቢ ስቕለት ንጎይታና መገዲ መስቀል ክሳዕ ግዜ ሞቱ ኸነሰኒዮ ነቲ ንባባት ህደ ኢለ ከንብበልኩም እየ። ቀዳማይ ንባብ ካብ ነቢ ኢሳያስ ካብ ምዕራፍ 52 ካብ ፍቕዲ 13 እግዚኣብሔር ከምዚ ይብል ኣሎ፣ እንሆ ባርያይ ዝገብሮ ዘበለ ክሰልጦ እዩ፣ ክኸብር ልዕል ክብል ኣዝዩን ክብ ክብል እዩ። ገጹ ሓለፋ ካልኦት ሰባት ዝተቐበየ መልክዑ ድማ ካብ ካልኦት ደቂ ሰባት ዝኸበረ ስለ ዝነበረ ብዙሓት ምስ ረኣይዎ ተገረሙ። ከምኡ ከዓ ንብዙሓት ኣሕዛብ ምእንቲ ከንጽሆም ክነጽገሎም እዩ። ነገስታት እውን ተዘንቲሎም ዘይፈልጥ ስለ ዝረኣዩ፣ ሰሚዖምዎ ዘይፈልጡ ስለ ዘስተውዓሉ ዝብልዎ ጠፊእዎም ኣብ ቅድሙ ኣፎም ክሕዙ እዮም። እቶም ህዝቢ ከምዚ ኢሎም መለሱ፣ ነዚ ምስክርና መን ኣመኖ? ኣብዚ ነገር እዚ ኸ ሓይሊ ቅልጽም እግዚኣብሔር ከም ዘሎ ንመን ተጋህደሉ? ባርያኦው ከም ጨንፈርን ከምቲ ካብ ንቑፅ ምድሪ ዝወፅእ ሱርን ክጭብጭብ ፍቓድ እግዚኣብሔር ነበረ። መልክዕን ውቃበን ኣይነበሮን። ምስ ረኣናዮ ዘብህገና ትርኢት ኣይነበሮን። ንዕቑን ብሰብ ድርውዩን ነበረ። በዓል ስቓይ፣ ብሕማም ልዱይ፣ ከምቲ ኣብ ቅድሙኡ ገጾም ዝጉልብብሉ ሰብ ዝተዋረደ ነበረ። ንሕና እውን ገለ እኳ ኣይቈጽርናዮን። ብሓቂ ንሱ ንሕማምና ጾሮ፣ ንስቓይና ኸ ኣብ ነፍሱ ጸዓኖ። ንሕና ግና ብእግዚኣብሔር ከም ዝተወቕዐን ከም ዝተቐዝፈን ከም ዝተዋረደን ጌርና ቈጽርናዮ። ንሱ ግና ብሰሪ ገበንና ቈሰለ፣ ብሰሪ ኣበሳና ድማ ተኸትከተ። ንሕና ሰላም ምእንቲ ክንረክብ መቕጻዕቲ ናብኡ ወረደ። ንሕና እውን ብስምራቱ ሓወና። ኵላትና ከም ዝተባረረ ኣባጊዕ ነበርና፣ ነፍሲ ወከፍነ ናብ መገዱ ዘንበለ። እግዚኣብሔር ካብ ኣበሳ ኵላትና ኣብኡ ኣውደቖ፣ መከራ ጸገበ፣ ግና ኸርእሱ ኣዋሪዱ ብትሕትና ተቐበሎ። ኣፉ እውን ኣይከፈተን። ከምቲ ናብ ማሕረዲ ዝኽብከብ ገንሸል፣ ከምቲ ኣብ ቅድሚ መቐስታ ስቕ እትብል በጊዕ ኣፉ ኣይከፈተን። ብግፍዒ ሒዞም ፈረድዎ፣ ናብቲ ዝቐትልሉ ቦታ ጐቲቶም ወሰድዎ እሞ ቐተልዎ። ብዛዕባ እቲ ዝበጽሖ መከራ ዝተገደሰ ሓደ እኳ የልቦን፣ ብምኽንያት ገበን ህዝብና ተቐትለ። እከይ ዘይገበረ ሓሶት ኣብ ኣፉ ዘይተረኽበ ክነሱስ ምስ ሓጣእን ከም ዝመውት ገበሩ። መቓብሩ ከዓ ምስ ሃብታማት ኮነ። ክሳቐን ብመከራ ክምሽምሽን ፍቓደይ እዩ። ሞቱ ሕድገት ሓጢኣት ከምፅእ መስዋእቲ ነበረ። ስለዚ ንሱ ዘርኡ ክርኢ እዩ፣ ዕድሙኡ ነዊሕ ክኸውን እዩ፣ ፍቓደይ ከዓ ብኡ ክፍጸም እዩ። ድሕሪ ስቓዩ ከም ብሓድሽ ሓጎስ ክርከብ እዩ። ንኸንቱ ከም ዘይተሳቀየ ከዓ ክፍለጥ እዩ። እቲ ኣነ ብኡ ዝተሓጎስኩ ጻድቅ ባርያይ ንብዙሓት ከጽድቕ፣ ኣበሳኦም ድማ ባዕሉ ክጸውር እዩ። ህይወቱ ተሓጒሹ ንሞት ወፈያ፣ ምስ በደለኛታት ከዓ ተቈጽረ። እወ ሓጢኣት ብዙሓት ጾረ፣ ሓጢኣቶም ምእንቲ ክሕደገሎም ከዓ ምእንቲ በደለኛታት ለመነ። ስለዚ ግዲኡ ምስ ዓበይቲ ክምቀሎ እዩ፣ ምርኮኡ እውን ምስ ሓያላት ክምቀል እዩ። ካብ መዝሙር 31 ጽን ኢልካ ስምዓኒ፣ ሕጂ ኣድሕነኒ፣ ዝዕቀበሉ ጽኑዕ ከውሒ ዝድሕነሉ ዕርዲ ይኹነኒ። ነቶም ነማልኽቲ ሓሶት ዘምልኹ ትጸልኦም ኢኻ፣ ኣነ ግና ኣባኻ እየ ዝውከል። ከም ምዉት ኵሉ ሰብ ረሳዓኒ፣ ከም ስቡር ኣቕሓ ኸዓ ተደርበኹ። ብዙሓት ጸላእተይ ሓሚኑ ኣለዉ፣ ስምባድ ድማ ኸበበኒ። ክጐድኒ ተማኸሩ፣ ክቖትሉኒ ውዲት ገበሩለይ። ሕይወተይ ኣብ ኢድካ እዩ፣ ካብ ጸላእተይ ኣናግፈኒ፣ ካብ ሰጐግተይ ኣድሕነኒ። ንዓይኒ ባርያኻ ብለውሃትካ ጠምተኒ፣ ብምሕረትካ ኸዓ ኣድሕነኒ። እግዚኣብሔር ናባኻ ተማሃሊለ ኣለኹ እሞ ኣይተሕፍረኒ። ክፉኣት ሰባት ይዋረዱ፣ ኣብ መቓብድ ወሪዶም ድማ ስቕ ይበሉ። እቶም ብእግዚኣብሔር ተስፋ እትገብሩ ኩልኹም በርትዑ፣ ልቦምኹም እውን ይጽናዕ። ካብ መልእኽቲ ናብ ዕብራውያን ካብ ምዕራፍ 4 ካብ ፍቕዲ 14 ኣሕዋተይን ሓተይን እምበኣር ንሰማይ ዝዓረገ ዓብዪ ሊቀ ካህናት ኢየሱስ ወዲ ኣምላኽ ካብ ዝህልወና ኣብ እምነትና ንጽናዕ። ከመይ ከምቲ ኸማና ብዅሉ ተፈተነ፣ ግና ኸ ሓጢኣት ኣይገበረን። ስለዚ ብድኻምና ክድንግጸልና ዘይኽእል ሊቀ ካህናት ኣይኮነን። እምበኣር ምሕረት ምእንቲ ክንቅበል ብግዜ ጸበባ እውን ንረድኤትና ክኸውን ዝኸውን ጸጋ ንኽንረክብ ብትብዓት ናብቲ ጸጋ እንረኽበሉ ዝፋን ኣምላኽ ንቕረብ። ኢየሱስ ኣብዛ ዓለም እዚኣ ከሎ ናብቲ ካብ ሞት ከድሕኖ ዝኽእል ብብርቱዕ ጋዓርን ንብዓትን
ጸሎትን ምህለላን ኣቕረበ ንኣምላኽ ዝእዘዝ ስለ ዝነበረ ኸኣ ተሰምዐ። ወዲ ኣምላኽ እኳ እንተኾነ በቲ ዝተቐበሎ ስቓይ እዙዝ ምዃን ተማህረ። ዕዮኡ ምስ ፈጸመ ድማ ነቶም ዝእዘዝዎ ዘበሉ ኩላቶም ናይ ዘለኣለም ድሕነት ምኽንያት ኮኖም። ካብ ወንጌል ዮሃንስ ካብ ምዕራፍ 18 ኢየሱስ እዚ ምስ በለ ደቂ መዛሙርቱ ንሩባ ኤድሮን ሰጊሩ ናብቲ ኣታኽልቲ ዘለዋ ቦታ ኸደ። ምስቶም ደቂ መዛሙርቱ እውን ናብኣ ኣተወ። ኢየሱስ ንደቂ መዛሙርቱ ናብታ ቦታ ብዙሕ ግዜ ይእከቡ ስለ ዝነበሩ እቲ ኣሕሊፉ ዝህቦ ይሁዳ ኸኣ ነታ ቦታ ይፈልጣ ነበረ። ስለዚ ይሁዳ ነቶም ጭፍራ ወታደራትን ንገለ ገላዊ ሊቀ ካህናትን ፈሪሳውያንን መሪሑ ፋኑሳትን ዝነድድ ሽግን ኣጽዋርን ሒዙ ናብኡ መጸ። ሽዑ ኢየሱስ ነቲ ኩሉ ክመጾ ዘለዎ ነገራት ፈሊጡ ወፀ እሞ ንመን ትደልዩ ኣለኹም በሎም። ንሳቶም ንኢየሱስ ናዝራዊ ኢሎም መለስሉ። ኢየሱስ ድማ ኣነ እየ በሎም። እቲ ዘትሕዞ ይሁዳ ድማ ምሳታቶም ደው ኢሉ ነበረ። ሽዑ ኣነ እየ ምስ በሎም እናድሓርሓሩ ናብ ምድሪ ጻሕ ኢሎም ወደቑ። ከም ብሓድሽ ድማ ንመን ትደልዩ ኣለኹም ኢሉ ሓተቶም። ንሳቶም ከዓ ንኢየሱስ ናዝራዊ ይበልዎ። ኢየሱስ ከዓ ኣነ እየ ዶ ኣይበልኩን እብለኩም የለኹን እምበኣር ንኣይ ካብ ደለኹም ነዚኣቶም ይኽይዱ ሕደብዎም ኢሉ መለሰሎም። እዚ ከዓ ካብዞም ዝሃብካኒ ሓደ እኳ ኣይጠፋእኩን ዝብል ቃል ምእንቲ ክፍጸም ኮነ። ሽዑ ስምዖን ጴጥሮስ ሰይፊ ስለ ዝነበሮ ሰይፉ መሊሑ ንግልያ ሊቀ ካህናት ወቒዑ የማነይቲ እዝኑ ቆረጾ። ስምቲ ግልያ ከዓ ማልኩስ ነበረ። ኢየሱስ ከዓ ንጴጥሮስ ሰይፍኻ ኣብ ሰገባኡ ምለሶ፣ እቲ ኣቦ ዝሃበኒ ጽዋዕ ዘይሰትዮ ድዩ መሲሉካ በሎ። ሽዑ እቶም ጭፍራ ወታደራትን እቲ ሓለቓ ሽሕን እቶም ገላዊ ኣይሁድን ንኢየሱስ ሒዞም ኣሰርዎ። ሃና እቲ በታ ዓመትቲኣ ሊቀ ኻና ዝነበረ ቀያፋ ሓሙኡ ስለ ዝነበረ ቅድም ናብኡ ወሰድዎ። ቀያፋ ኸዓ እቲ ኣብ ክንዲ ህዝቢ ሓደ ሰብኣይ እንተሞተ ይሓይሽ ኢሉ ንኣይሁድ ዝመኸሮም ነበረ። ስምዖን ጴጥሮስ ከዓ ምስቲ ሓደ ኻልእ ወዲ መዝሙር ኮይኑ ንኢየሱስ ሰዓቦ። እቲ ኻልእ ወዲ መዝሙር ኣብቲ ሊቀ ካህናት ፍሉጥ ስለ ዝነበረ ምስ ኢየሱስ ናብ ገዛ ሊቀ ካህናት ኣተወ። ጴጥሮስ ግና ብወጻኢ ኣብ ኣፍ ደገ ደው በለ። እቲ ኣብ ሊቀ ካህናት ፍሉጥ ዝነበረ ኻልእ ወዲ መዝሙር ከዓ ወፀ እሞ ነታ ሓላዊት ማዕጾ ነጊሩ ንጴጥሮስ እእተዎ። ሽዑታ ማዕጾ እትሕሉ ገረድ ንጴጥሮስ ንስኻ እውን ዶ ካብ ደቂ መዛሙርቲ እዚ ሰብኣይ እዚ ኢኻ በለቶ? ንሱ ግና ኣይኮንኩን በለ። ቁሪ ስለ ዝነበረ እቶም ገላዊ ኣገልገልትን ሓዊ ኣጉሂሮም ደው ኢሎም ይስሕኑ ነበሩ። ጴጥሮስን ምሳታቶም ደው ኢሉ ይስሕን ነበረ። ሽዑ እቲ ሊቀ ካህናትን ንኢየሱስ ብዛዕባ ደቂ መዛሙርቱን ትምህርቱን ሓተቶ። ኢየሱስ ከዓ ከምዚ ኢሉ መለሰ፣ ኣነ ንዓለም ብግህዶ እየ ዝተዛረብክዋ። ኩሉ ሰዕ እውን ኣብቲ ኣይሁድ ዝእከብሉ ዘበለ ኣብ ቤት ጸሎት ኣይሁድን ቤተ መቕደስን እምህር ነበርኩ። ብሕቡእ ዝተዛረብክዎ ሓንቲ እኳ የብለይን። ንምንታይ ንዓይ ትሓተና ኣለኻ? ነቶም ዘረባይ ዝሰምዑ ዝነበሩ ሕተቶም። እንሆ ንሳቶም ነቲ ኣነ ዝተዛረብክዎ ይፈልጥዎ እዮም። እዚ ምስ በለ ሓደ ካብቶም ገላዊ ኣብኡ ቐይሙ ዝነበረ ንሊቀ ካህናትሲ ከምዚ ኢልካ ክትምልሰሉ ኢሉ ንኢየሱስ ገጹ ጸፍዖ። ኢየሱስ ከዓ ክፉእ ዝተዛሪበ እንተኾይነ ክፉእ ምዃኑ መስክር፣ ጽቡቕ ተዛሪበ እንተኾይነ ግና ስለምንታይ ትወቕዓኒ ኣለኻ በሎ። ሃና ኸዓ ናብ ቅያፋ ሊቀ ካህናት ብእሱሩ ሰደዶ። ስምዖን ጴጥሮስ ከዓ ደው ኢሉ ሓዊ ይስሕን ነበረ። ስለዚ ንስኻ ካብቶም ደቂ መዛሙርቲ ኢየሱስ ዶ ኮንካ በልዎ? ንሱ ግና ኣይኮንኩን ኢሉ ኸሓደ። ሓደ ካብቶም ገላዊ ሊቀ ካህናት ነቲ ጴጥሮስ እዝኑ ዝቆረጾስ ዘመዱ ዝኾነ ኣብቲ ኣታኽልቲ ዶ ባዕለይ ምስኡ ኣይረአኹኻን በሎ። ሽዑ ጴጥሮስ ከም ብሓድሽ ክሓደ፣ ብኡብኡ እውን ደርሆ ነቀወ። ሽዑ ንኢየሱስ ካብ ቅያፋ ናብ ቤተ መንግስቲ ወሰድዎ፣ ንግሆ ድማ ነበረ። ንሳቶም ግና ድራር ፋሲካ ክበልዑ ስለ ዘለዎም ምእንቲ ኸይረኽሱ ናብቲ ቤተ መንግስቲ ኣይኣተውን። ስለዚ ጲላጦስ ናባታቶም ወፂኡ ኣብ ልዕሊ እዚ ሰብኣይ እዚ ዘለኩም ክሲ እንታይ እዩ በሎም። ንሳቶም ድማ እዚ ገባሪ ክፉእ እንተዘይኸውንሲ ናባኻ ኣይመምፃናዮን ነርና ኢሎም መለስሉ። ሽዑ ጲላጦስ ንስኻትኩም ውሰድዎ፣ ከምቲ ሕጉኹም ጌርኩም ፍረድዎ በሎም። ኣይሁድ ከዓ ንሕናስ ንሓደ እኳ ክንቀትል ከቶ ኣይተፈቕደናን በልዎ። እዚ ከዓ እቲ ኢየሱስ በየናይ ሞት ክመውት ከም ዘለዎ ከመልክት ኢሉ ዝበሎ ቓል ምእንቲ ክፍጸም ኮነ። ጲላጦስ ከም ብሓድሽ ናብ ቤተ መንግስቲ ኣተወ።
ንየሱስ ፀዊዑ ኸዓ ንስኻ ዶ ንጉስ ኣይሁድ ኢኻ በሎ። የሱስ ድማ እዚ እትዛረቦ ዘለኻ ካብ በዓልኻ ዲኻ እትዛረቦ ዘለኻ ወይስ ብዛዕባይ ካልኦት ነጊሮምኻ እዮም ኢሉ መለሰሉ። ጲላጦስ ከዓ ኣነ እሞ ኣይሁዳዊ ዶ ኮይነ ህዝብኻን ሊቀ ካህናትን እዮም ናባይ ዘምፅኡኻ እንታይ ጌርካ ኢኻ ኢሉ ሓተቶ። የሱስ ከዓ መንግስተይ ካብዚ ዓለም እዚኣ ኣይኮነትን፣ መንግስተይ ካብዚ ዓለም እዚኣ እንተትኸውን ሲ ብኣይሁድ ከይተሓዝ ገላወይ እንተዋግኡለይ ነይሮም፣ ሕጂ ግና መንግስተይ ካብዚ ዓለም እዚኣ ኣይኮነትን ኢሉ መለሰ። ጲላጦስ ድማ እምበኣርከስ ንስኻ ንጉስ ኢኻ በሎ። የሱስ ከዓ ንጉስ ምዃነይ ንስኻ እኳ ትብል ኣሎኻ፣ ኣነ ንሓቂ ክምስክር እየ ዝተወለድኩ፣ ምእንቲ ዝውን እየ ናብ ዓለም ዝመጽኣኩ፣ መገዲ ሓቂ ዘበለ ወገን ሓቂ ዘበለ ኩሉ ከዓ ንድምፀይ ይሰምዕ እዩ ኢሉ መለሰሉ። ጲላጦስ ከዓ ሓቂ ኸ እንታይ እዩ በሎ። እዚ ኢሉ ከዓ ከም ብሓድሽ ናብ ኣይሁድ መውፅኡ ኣነስ ሓንቲ በደል እኳ ኣይረኸብኩሉን፣ እንተኾነ ንስኻ ንኣኻትኩም ብፋሲካ ሓደ እሱር ክፈትሓልኩም ልማድ ኣለኩም። እምበኣርከስ ነዚ ንጉስ ኣይሁድ ክፈትሓልኩም ዶ ትደልዩ ትደልዩ ኢኹም በሎም። ሽዑ ንሳቶም ከዓ ከም ብሓድሽ ንባርባ እንዳኣ እምበር ነዚ ሳይንደልን እናበሉ ጨደሩ። ባርባን ግና ከታሪ እዩ ዝነበረ። ብድሕሪ እዚ ጲላጦስ ንኣይሁድ ወሲዱ ንየሱስ ወሲዱ ገረፎ። እቶም ወታደራት ከዓ ኣኽሊል ሾኽ ተኒጎም ኣብ ርእሱ ደፍኡሉ፣ ቀይሕ ባርኖስ እውን ከደንዎ። መመፂኦም ከዓ ኦ ንጉስ ኣይሁድ ሰላም ንዓኻ እናበሉ ገጹ ይጸፍዕዎ ነበሩ። ጲላጦስ ከዓ ከም ብሓድሽ ናብ ደገ ወፂኡ እዚ ሰብኣይ እዚ ሓንቲ በደል እኳ ከም ዘይረኸብ ኩሉ ክትፈልጡ እንሆ ናብ ወፃኢ እውፃኣልኩም ኣለኹ በሎም። ሽዑ የሱስ ኣኽሊል ሾኽ ደፊኡ ቀይሕ ባርኖስ ተኸዲኑ ናብ ደገ ወፀ። ጲላጦስ ድማ እንሆ እቲ ሰብኣይ በሎም። ሊቀ ካህናትን እቶም ገላውን ከዓ ምስ ረኣይዎ ከዓ ስቀሎ ስቀሎ እናበሉ ጨርሑ። ጲላጦስ ከዓ በዓላትኩም ደኣ ወሲድኩም ስቀልዎ እምበር ኣነ ሓንቲ በደል እኳ ይረኸብ ኩሉን በሎም። ኣይሁድ ድማ ንሕና ሕጊ ኣሎና፣ ከም ሕግና ከዓ ንሱ ንርእሱ ወዲ ኣምላኽ ስለ ዝገበረ ክመውት እዩ ዝግብኦ ኢሎም መለሱሉ። ጲላጦስ እዚ ዘረባ እዚ ምስ ሰምዐ ኣዝዩ ፈርሐ። ከም ብሓድሽ ናብ ቤተ መንግስቲ ኣትዩ ኣተወ እሞ ንኢየሱስ ካበይ ኢኻ በሎ። የሱስ ግና መልሲ ኣሃቦን። ጲላጦስ ከዓ ንኣይ እውን ዶ ኣይትዛረበንን ኢኻ? ክሰቕለካን ክፈትሓካን ስልጣን ከም ዘለኒ ዶ ኣይትፈልጥን ኢኻ በሎ። የሱስ ከዓ ካብ ላዕሊ ስልጣን እንተዘይወሃበካስ ኣባይ ስልጣን ኣይመሃለወካን ነይሩ። ስለዚ እቲ ናባኻ ኣሕሊፉ ዝሃበኒ ዝገደደ ሓጢኣት ኣለዎ ኢሉ መለሰሉ። ካብኡ ንድሓር ጲላጦስ ክፈትሖ ደለየ። ኣይሁድ ግና ነዚ እንተፈታሕካዮ ፈታዊ ቄሳር ኣይኮንካን፣ ንገዛእ ርእሱ ንጉስ ዝገብር ዘበለ ኩሉ መቐናቕንቲ ቄሳር እዩ ኢሎም ጫውጫው በሉ። ጲላጦስ ነዚ ዘረባ እዚ ምስ ሰምዐ ንየሱስ ናብ ወፃኢ ወሲዱ ኣብቲ ብዕብራይስጢ ገበታ ዝበሃል ጽፍጻፍ ኣብ መንበር ፍርዲ ተቐመጠ። ድሮ ፋሲካ ኣጋ ፍርቂ መዓልቲ ኣቢሉ ነበረ። ንኣይሁድ ከዓ እንሆ ንጉስኩም በሎም። ሽዑ ንሳቶም ኒዮ በሎ ስቀሎ ኢሎም ጫውጫው በሉ። ጲላጦስ ከዓ ንንጉስኩም ዶ ክሰቕሎ በሎም። እቶም ሊቀ ካህናት ከዓ ብዘይ ቄሳር ንጉስ የብልናን ኢሎም መለሱ። ሽዑ ንኢየሱስ ክሰቕልዎ ኣሕሊፉ ሃቦም። ተቐቢሎም ድማ ወሰድዎ። መስቀሉ ፀይሩ ናብቲ ሓምሓም ርእሲ ብዕብራይስጢ ድማ ጎልጎልታ ዝበሃል ስፍራ ወፀ። ኣብኡ እውን ካልኦት ሓደ በቲ ሓደ ወገን ሓደ ካ በቲ ሓደ ወገን ሰቐሉ። ንየሱስ ከዓ ማእከሎም ሰቐልዎ። ጲላጦስ ድማ ጽሑፍ ጽሒፉ ኣብቲ መስቀል ኣንበሮ። እቲ ጽሑፍ ከዓ የሱስ ናዝራዊ ንጉስ ኣይሁድ ዝብል ነበረ። እታ ኢየሱስ ተሰቕለላ ስፍራ ጥቓታ ከተማ ነበረት። ብዙሓት ካብ ኣይሁድ ድማ ነቲ ጽሑፍ ኣንበብዎ። ነቲ ጽሑፍ ብዕብራይስጥን ላቲንን ግሪኽን ነበረ። ስለዚ እቶም ናይ ኣይሁድ ሊቀ ካህናት ንጲላጦስ ንሱ ባዕሉ ደኣ ኣነ ንጉስ ኣይሁድ እየ ከም ዝበለ እምበር ንጉስ ኣይሁድ እዩ ኢልካ ኣይትጽሓፍ በልዎ። ጲላጦስ ከዓ እቲ ዝጸሓፍክዎ ጽሒፈዮ ኣለኹ ኢሉ መለሰ። እቶም ወታደራት ግና ንየሱስ ምስ ሰቐልዎ ነቲ ክዳውንቲ ወሲዶም ንነፍሲ ወከፎም ሓደ ምእንቲ ክበጽሖም ኣብ ኣርባዕተ መቐልዎ። እቲ ቐሚሹ እውን ከምኡ። እቲ ቐሚሹ ግና ካብ ላዕሊ ክሳዕ ታሕቲ ኩለንታናኡ እሉም ነበረ እምበር ስፋይ ኣይነበሮን። ንሓድሕዶም ከዓ ንዝበጽሐ ክበጽሖስ ዕጫ ደኣ ነውድቐሉ እምበር ኣይንቕደዶ ተባሃሃሉ። እዚ ከዓ እቲ ክዳውንተይ ንርእሶም ተማቐልዎ፣ ንቐሚሸይ እውን ዕጫ ኣውደቕሉ ዝብል ጽሑፍ ምእንቲ ክፍጸም እቶም ዓቀይቲ እዚ ገበሩ። ኣብ ጥቓ መስቀል ኢየሱስ ከዓ ኣዲኡን ሓትንኡን ማርያም ሰበይቲ ቀልዮጳን ማርያም መግደላዊትን
ደው ኢለን ነበራ። የሱስ ነዲዩ ዘፍቅሮ ወዲ መዝሙርን ኣብ ጥቓ ደው ኢሉ ምስ ረኣየ ነዲዩ ኣቲ ሰበይቲ እንሆ ወድኺ ይበላ። እቲ ወዲ መዝሙር ከዓ እንሃ ኣዴኻ በሎ። እቲ ወዲ መዝሙር እውን ካብ ሽዑ ጀሚሩ ናብ ቤቱ ወሰዳ። ድሕሪ እዚ ኢየሱስ ኩሉ ከም ዝተፈጸመ ፈሊጡ እቲ ጽሑፍ ምእንቲ ክፍጸም ጸማእኩ በለ። ኣብኡ መጺእ ዝመለ ኣቕሓ ነበረ። ሽዑ መጺእ ዝመለ ሰፍነግ ኣብ ዘንጊ ዕምዝዛ ገይሮም ናብ ኣፉ ኣቕረብሉ። የሱስ ከዓ ነቲ መጺእ ምስ ጣዓመ ተፈጸመ በለ። ርእሱ ኣድነነ፣ ነፍሱ እውን ወፀት። ስለዚ ድሮ ሰንበት ስለ ዝነበረ፣ እታ ሰንበትቲኣ ድማ ክብርቲ በዓል ዓመት ስለ ዝነበረት፣ እቲ ሬሳታት ኣብ መስቀል ምእንቲ ከይሓድር ምሕኩልቶም ሰብሰቢሮም ከውርድዎም መራሕቲ ኣይሁድ ንጲላጦስ ለመንዎ። ሽዑቶም ወታደራት መጺኦም ምሕኩልቲ እቲ ቐዳማይን ናይቲ ምስኡ ዝተሰቕለ ካልኣይን ሰበሩ። ናብ የሱስ ምስ መፁ ግና ድሮ ከም ዝሞተ ርእዮም ምሕኩልቱ ኣይሰበርዎን። ሓደ ካብቶም ወታደራት ግና ጐድኑ ብኹናት ወግኦ፣ ብኡብኡ ከዓ ደምን ማይን ወፀ። እቲ ነዚ ዝረኣየ መስከረ፣ እቲ ምስክሩ ከዓ ሓቂ እዩ። ንስኻትኩም ምእንቲ ኸተኣምኑ ድማ ንሱ ሓቂ ከም ዝመስከረ ይፈልጥ እዩ። እዚ ዝኾነ ከዓ እቲ ካብኡ ሓደ ዓጽሚ እኳ ኣይክሰብሩን እዮም ዝብል ጽሑፍ ምእንቲ ክፍጸም እዩ። ካልእ ጽሑፍ እውን እቶም ዝወግእዎ ክርእይዎ እዮም ዝብል ኣሎ። ድሕርዚ ዮሴፍ በዓል ኣርማትያስ ነቲ ነቶም መራሕቲ ኣይሁድ ስለ ዝፈርሀ ብሕቡእ ምስ ወዲ መዝሙር የሱስ ዝነበረ ስጋ የሱስ ክወስድ ንጲላጦስ ለመኖ። ጲላጦስ ከዓ ፈቐደሉ። ስለዚ ኸይዱ ንስጋ የሱስ ወሰደ። እቲ ቕድም ብለይቲ ናብ የሱስ መጺኡ ዝነበረ ኒቆዲሞስ እውን 31 ኪሎ ግራም ኣቢሉ ዝኸውን ከርበ ምስ ዓልወ ዝተሓወሰ ሒዙ መጸ። ንስጋ የሱስ ወሲዶም ከዓ ከምቲ ልማድ ኣይሁድ ምስ ሽቶ ብሓድሽ ዓለባ ገይሮም ገነዝዎ። ኣብታ ዝተሰቕለላ ስፍራ ድማ ኣታኽልቲ ነበረ። ኣብቲ ኣታኽልቲ ከዓ ሰብ ዝተቐቢሩሉ ዘይፈልጥ ሓድሽ መቓብር ነበረ። እቲ መቓብር ቀረባ ነበረ እሞ ድሮ ሰንበት ስለ ዝነበረ ከዓ ንኢየሱስ ኣብኡ ኣንበርዎ። ስብሓት ንኣብን ወልድን መንፈስ ቅዱስን ይኹን ጥንቲ ከም ዝነበረ ሕጅን ንወትሩን ንዘለኣለም ኣለምን ኣሜን።